ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣለና። 20 ሰነ መዓልቲ ሰማእታት ኤርትራ፣ ጻውዒት ሰማእታትና ነዳምጽ ኣብ ዓምዲ ደቂ ኣንስትዮ። እዚ ዕለት ኣብ ልቢ ነፍሲ ወከፍ ኤርትራዊ ረዚን ተዘክሮ ዝገድፍ እዩ። ድሕሪ ናጽነት ዝተወለድና መንእሰያት፣ ህዝቢ ኤርትራ ዘሕለፎ ኣደራዕን ዝኸፈሎ መስዋእትን ብታሪኽ ጥራይ እንፈልጦ መድረኽ እዩ። ህዝቢ ኤርትራ ኣብዚ መስርሕ እዚ ንዝሃነጾ ክብርታት ክንወርሶ፣ ጻውዒት ሰማእታትና ወትሩ ከነዳምጽን ሕድሮም ከነተግብርን ከም ዘሎና ዝዝንግዕ ኤርትራዊ መንእሰይ ግን የለን። ኣብ ታሪኻዊት ከተማ ናቕፋ ትምህርተን ዝከታተላ ዘለዋ ኣባላት 25 ዙርያ ካድር፣ ዘይነብ ኣሚር፣ ሚኒስትሪ መሬትን ማይን ኣከባብን ጨንፈር ዞባ ሰሜናዊ ቀይሕ ባሕሪ፣ ኣርሴማ ክፍለ የሱስ፣ ሚኒስትሪ ጉዳያት ወጻኢ፣ ሕሩያ ስዒድ፣ ማእከላይ ቤት ጽሕፈት ህግደፍ ክፍሊ ውድባዊ ጉዳያት፣ ዮርዳኖስ ተስፋጋብር፣ ቤት ጽሕፈት ህግደፍ ዞባ ደቡብ፣ ብኣጋጣሚ ዝኽሪ ሓበን ዘሕለፍኦ መልእኽቲ ሰፊሩ ኣሎ። ጸገም ጥዕና ሶርያሲስ ከመይ ዝኣመሰለ እዩ? ዛዕባ ዓምዲ ጥዕና ኮይኑ ቀሪቡ ኣሎ። ሶርያሲስ ሻሕካር ቀይሕ ሕብሪ ዝሓዘ ቆርበት ከም ዝህልወካ እዩ ዝገብር። እቲ ቆርበት ዝተደራርዐ ካሎ ዝፈጥር ኮይኑ፣ ረቂቕን ዘሳሕን እዩ። ንዕኡ ተባሂሉ ዝተዳለወ ፈውሲ እኳ እንተዘይብሉ፣ ናይ ኣነባብራ ለውጢ ብምግባርን ሓኻይም ዝህብዎ ፍሉይ ኣገባብ ፍወሳ ብምኽታልን ምፍዃሱ ይከኣል እዩ። ነቲ ሕማም ዘጋድዱ ነገራት ኣለሊኻ ካብኣቶም ብምርሓቕ እውን ሓደ ኣገባብ ምክልኻልን ምፍዋስን እዩ። ሶርያሲስ ሕማም ናይ ምክልኻል ስርዓት ሰብነትና ብዘካይዶ ግጉይ ግብረ መልሲ ዋህዮታት ቆርበት ብቕልጡፍ ከም ዝዓብዩ ብምግባር ዝፍጠር ሕማም እዩ። እቶም ብዘይ ኣገባብ ዝዓበዩ ዋህዮታት ኣብ ቀጸላ ቆርበት ብምድርራዕ ኣብ ላዕለዋይ ጽፍሒ ቆርበት ተሪር ጽፍሒ ከም ዝፍጠር ይገብሩ። ኣብ ከባቢ እቲ ቅርፊት ቀይሕ ዝነደረ ባህሪ ክረአ ድማ ንቡር እዩ። ከም ንቡር ዋህዮታት ቆርበት ኣብ ታሕተዋይ ቀጸላ ፈርዮም ኣብኡ ዓብዮም ቀስ ብቐስ ናብ ጽፍሒ ቆርበት ይድይቡ። ምስ ግዜ ድማ ይሞቱ፣ ይረግፉ። ዋህዮታት ቆርበት ንሓደ ወርሒ ጥራይ ዝጸንሕ ዕድመ እዩ ዘለዎም። ሕማም ሶርያሲስ ዘለዎም ሰባት ግና ምፍራይ ናይቶም ዋህዮታት ቆርበት ኣብ ሒደት መዓልታት እዩ ዝፍጸም። ብሰንኪ እዚ እቶም ዋህዮታት ሞይቶም ካብ ቀጸላ ቆርበት ክረግፉ ግዜ ስለ ዝሓጽሮም፣ እቶም ብተደጋጋሚ ዝፈርዩ ዘለዉ ዋህዮታት ክእከቡ ይግደዱ። ን20 ሰነ መዓልቲ ሰማእታት ኤርትራ ዝገልጽ ስነ ጥበባዊ ዕዮ ቀንዲ ትሕዝቶ ኮይኑ እዩ ቀንዩ። እቲ ስነ ጥበባዊ ዕዮ ካብ ሓደ መስመር ናብቲ ሓደ፣ ካብ ሓንቲ ትካል ናብቲ ካልእ፣ ኣብ ሓደ ዛዕባ ግን በብናቱ ትሕዝቶ ክቐርብ ስለ ዝሃቀነ ብዙሕነትን ፍሉይነትን ነይርዎ። ነፍሲ ወከፍ ትካል እተዳልዎ መደብ ካብቲ ኣብ ጎድና ዘላ ትካል እተቕርቦ ፍልይ ክብለላ ወይ ጸብለል ክብለላ ዝተፈላለየ ትሕዝቶን ኣገባብን ትጥቀም። ብዙሓት ትካላት ዘካየድኦ መደባት ማዕከናት ዜና ሃገርናን ገጻት ማሕበራዊ መራኸቢታትናን ብሒቱ ምርኣይ ድማ ቅሳነት ሕልና ዝፈጥር እዩ። ካብ ሓድሕዱ ዘይሰናነፍ፣ ገለ ኸኣ ውጽእ ዝበለ ጥበባዊ ጽባቐ ዘለዎ ዕዮ ጥበብ ንኽብሪ ሰማእታት ኤርትራ ክዛሪ ምቕናዩ ዝኽሪ ስለ ዝኽሪ ዘይኮነ፣ ዝኽሪ ብዝለዓለ ጥበባዊ ክብሪ ክረኣየሉ ዝተሃቀነ እውን ነበረ። ኣብ ዓምዲ ሸባብ፣ ንኡስ ዓምዲ ሕቶ ሸባብ፣ ኣካላዊ ዝምልክታቱ ሕማም ኣእምሮ፣ ማለት ሶማቶፎርም፣ ብመልክዕ ሕቶን መልስን ተዳህሲሱ። ኣብ ዝኽሪ ሕልና ድርኺት ንስራሕ፣ ኣባላት ማሕበር ምትሕግጋዝ ክፍላተ ሰራዊት 85ን 32ን ነበር፣ ከምኡውን ኣባላት ማሕበር ትምህርቲ ምምራሕ መኪና ዞባ ማእከል፣ ነቲ ክቡር መዓልቲ ሰማእታት ኣብ መቓብር ሓርበኛታትን ከባቢ መካነ እንስሳ ቤት ገርግሽን ብዘካየድዎ ማእቶታዊ ንጥፈታት ፈሊሞምዎ። ኩሎም ወፋሮ ንማሕበሮም ዝገልጽ ማልያታት ብምልባስ ማእቶታዊ መሳርሒታት ሒዞም እዮም ብልዑል ሃገራዊ መንፈስ ወጋሕታ ሰዓት 6 ኣብቲ ቦታ ተረኺቦም። ብመሰረት ዝወጸ መደባት ድማ ኣብቲ ዝተዳለወሎም ቦታ ልምዓት ነቲ ናይ ምኹስኳስን ጽሬት ኣከባብን ንጥፈት ብዓወት ኣሰላሲሎሞ። ኣብ ዓምዲ ዛዕባ ሎሚ መበል 12 ክፋል ኢትዮጵያ ሃገርነትን ሃገራውነትን ኣብ መስቀላዊ መንገዲ ቀሪባ ኣላ። ኣብ 2020 ብመሰረት ዓለማዊ ለውጢ ንሰላምን ጸጥታን ዝተባህለ ትካል ጆሃንስ ባየር ላምፓች ብዛዕባ ጠንቅታት ፍርሰተ መንግስታት ሓደ ዳይናሚካዊ ክልሰ ሓሳብ ኣሚሞም ነይሮም። ብመሰረት መጽናዕቶም፣ ቀዳማይ ውድቀት ሃገራዊ መንግስቲ፣ ስቴት ኮላፕስ፣ ተቓወምቲ ጉጅለታት ንገዛእ ርእሶም ብምጥቃዕ ንተነጽሎ ይኹን ናጽነት ኣንጻር መንግስቲ ምልዕዓላት ብምግባር ውግእ ሓድሕድ ምስ ዝውልዑ። ካልኣይ፣ ፖለቲካዊ ምስግጋር፣ ከም ኣብ መግዛእቲ ሓራ ምዃን ይኹን ስልበጣ ስርዓት ንቅርጽታት ስልጣን ኣብ ምልክት ሕቶ ከእትዎ እንከሎ። ሳልሳይ፣ ፖለቲካ ንቁርቁስ ስልጣን ብምንዋሕ ንህላወ ትካላት ኣብ ዘዳኽመሉ። ራብዓይ፣ ፖለቲካዊ ጸቕጢ፣ ማለት ምድቋስ፣ ኣብ መንጎ መራሕትን ዝተረፈ ሕብረተሰብን ምሒር ዘይምትእምማን ምስ ዝፍጠር። ሓምሻይ፣ ጉጅለኣዊ ምስሕሓባት ወይ ጃንዳነት ንሓይሊ መንግስታዊ ፖሊሲታት ምስ ዝዓግት። ሻድሻይ፣ ኣብ ውሽጢ ገዛእቲ ጉጅለታት ክስራን ስጥመት ወይ ጥምረት እንተተፈጢሩ፣ ጎነጽ፣ ሕጊ ንምንዳፍን ንምርግጋጽን፣ ማለት ሩል ሜኪን፣ ንምእካብ ግብርን ቀረጽን ንኸይበሓቱ ክብሕጉግ እንከሎ። ሻብዓይ ድማ፣ ብሰንኪ ምትእትታው ግዳማውያን ሓይልታት ናብ ዘይርጉእነት ኣምሪሑ ውድቀት መንግስታትን ፍርሰት ሃገራትን ከኸትል ይኽእል። ብሓፈሻ፣ ብሕልፊ ኣብ ንኡስ ሳህራ ኣፍሪቃ፣ ብሰንኪዞም ክብ ኢሎም ዝተጠቕሱ ምኽንያታት፣ ስንፍና መንግስትታት ቅድም ከም ሃገራት ዛየር፣ ሩዋንዳ፣ ሶማል፣ ሎሚ ድማ ሱዳን፣ ፖለቲካዊ ኣሃዱነት ሃገራት ኣብ ሓደጋ ክወድቁ ብምርኣይ ትዕዝብቲ ብዙሓት እዩ። ኣብዚ እዋን እዚ፣ መንግስቲ ኢትዮጵያ እውን ብሰሪ ፖለቲካዊ ቁርቁስን ምስሕሓባትን ፖለቲካዊ ሓይልታት፣ ምድቋስን ምግላልን ሕብረተሰብ፣ ከፋፈልቲ ፖሊሲታት፣ ክስራን ስጥመት ሓድነትን ወዘተ፣ ሕጊ ንምትግባርን ጸጥታን ልኡላውነትን ንምኽባርን ዓቕሚ ስኢኑ ይርከብ። በዚ መሰረት፣ ኣብ ኣፍሪቃ ኢትዮጵያ እውን ሓንቲ ካብ ዝወደቓ ወይ ተኣፈፍቲ፣ ማለት ተሰበርቲ ሃገራት፣ failed or fragile state ንምባል ዘድፍር መዐቀኒ በጺሓ ከም ዘላ ዘጠራጥር ኣይመስልን። ሓላፊት ጨንፈር ትምህርቲ ንኡስ ዞባ ደቀምሓረ መምህር ርግበ ክፍላይ፣ ንሓፈሻዊ መስርሕ ምምሃርን ምስትምሃርን እታ ንኡስ ዞባ በጺሕዎ ዝርከብ ምዕባለታትን ኣብሪሃ። ኣብ ዓምዲ መልሓቅ ኣልኣዳብ ወኣልፉኑን ኣቦ ወንበር ማሕበር ስነ ጥበባውያንን ሙዚቀኛታትን ኤርትራ ስነ ጥበባዊ መሓመድ ዑስማን መሓመድ ዓሊ ማሕበር ጠቀስ ሓበሬታ ገሊጹ ኣሎ። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ፍታሕ ዘይረኸቡ ዕጥቃዊ ጎንጽታት ካብ ወለዶ ናብ ወለዶ እናተሰጋገሩ ኣብ ዝቕጽለሉ ዓለም፣ ኣተኣማማኒ ወተሃደራዊ ሓይሊ ብምውናን ዓቕሚ ምክልኻል ንምድልዳል ዝግበር ውድድራት ኣብ ሓያሎ ሃገራት ይረአ ኣሎ። ክሳብ ሕጂ ዝማዕበላ ዝተባህላ ዓይነት ሰላሕታ ነፈርቲ ብኣሜሪካ ዝስንዓ ከም F-35 ሓምሻይ ወለዶ ክኾና እንከለዋ፣ ብሰንኪ ክብሪ ጥራይ ዘይኮነስ፣ ብሰንኪ ጸቢብ ዕድላት ዲፕሎማሲ እውን ብቐሊሉ ክርከባ ኣይክእላን። ብዕድጊ ሓምሻይ ወለዶ ነፈርቲ ውግእ ክረኽባ ዘይከኣላ ሃገራት ድማ፣ ብናይ ባዕለን ቅዲ ካብኡ ዝማዕበላ ሻድሻይ ወለዶ ንምስራሕ ይሕልና ከም ዘለዋ ይፍለጥ። ብሪጣንያ፣ ኢጣልያን ጃፓንን ሻድሻይ ወለዶ ሰላሕታ ነፈርቲ ናይ ምምስራሕ መደባት ኣውጺኤን ብሓባር ይሰርሓ ከም ዘለዋ ይፍለጥ። ኣብ ወሽመጥ ዓረብ ዝርከባ መሓዙት ኣሜሪካ፣ ዛጊት ሓምሻይ ወለዶ ካብ ኣሜሪካ ክዕድጋሉ ዘኽእል ዕድል ስለ ዝጸበበ፣ ካብ ካልኦት ሃገራት ተመሳሳሊ ባህሪ ዘለወን ነፈርቲ ይገዝኣ ከም ዘለዋ ጸብጻባት ይሕብሩ። ብምኽንያት እቲ ስኒት ኣብርሃም፣ ማለት ኣብርሃም ኣኮርድ ተባሂሉ ዝፍለጥ ሃገራዊ ወሽመጥ ዓረብ ምስ እስራኤል ምሉእ ዲፕሎማስያዊ ርክብ ወይ ከኣ ዝተለሳለሰ ዝምድናታት ክህልወን ዝገበረ ስምምዓት፣ ካብ ኣሜሪካ F-35 ክረኽባ ተስፋ ዝገበራ ሃገራት ነይረን። ምስ ቀበጻ ግና ተመሳሳሊ ምዕባለ ዘለወን ነፈርቲ ካብ ካልእ ሃገር ንምግዛእ ጻዕርታት የካይዳ ኣለዋ። ኣብ ዓምዲ ጸጋታት ባሕሪ ሳልሞን ዓሳ ተላልዩ። ሳልሞን ልሙድ መጸውዒ ናይ ስድራ ሳልሞኒደ እዩ። ብናይ ፍልሰት ባህርያቱ ዝፍለጥ ሓደ ካብቶም ብዓለም ደረጃ ዝፍለጡ ዓሌታት ዓሳ ኮይኑ፣ ኣብ ሰሜን ኣትላንቲክ ውቅያኖስ፣ ሰላማዊ ውቅያኖስን ኣብ ዓበይቲ ቀላያት ሰሜን ኣሜሪካን ድማ ይርከብ። እዚ ዓይነት ዓሳ ኣብ ወሓዚ ማያትን ቀላያትን ይውለድ። መግቢ ኣብ ዝጅምረሉ እዋን ድማ በቶም ናብ ውቅያኖሳት ዝሕወሱ ወሓዚ ማያት ተሰንዩ ንኣሽሓት ኪሎ ሜተራት ተጓዒዙ ናብቶም መግቢ ክረኽበሎም ዝኽእል ብፍርያምነቶም ሃብታም ዝኾኑ ውቅያኖሳት ይኸይድ። እዚ ዓይነት ፍልሰታዊ ስትራቴጂ ምጅማር መግቢ ኣብ ውቅያኖሳት፣ ፍርያምነት ድማ ኣብ ቀላያትን ወሓዚ ማያትን ኣናድሮሚ ተባሂሉ ይጽዋዕ። ኣብ ዓለምና ካብ ዝርከቡ 35,000 ዓሌታት ሳልሞን 2.5 ሚእታዊት ጥራይ ፍልሰት የካይዱ። ካብዚኦም ድማ 16 ሚእታዊት ኣናድሮሞስ ዓይነት ፍልሰት የካይዱ። ኣብ ዓምዲ ቃለ መሕተት ሓላፊ ክፍሊ ፖለቲካን ውዳበን ሃማመተኤ ዞባ ጋሽ ባርካ ኣቶ ተኽለ ዘርአ ቅነ ውዳበታት ንተራ መንእሰያት ኣብ ልምዓትን መኸተን ማእከል ገይሩ ዝዳሎ ምዃኑ ገሊጹ። ኣብ ዓምዲ ልቦናን ፍልስፍናን ዓንኬል ሓሳባት መበል 19 ክፋል ኣካላዊ ምንቅስቓስ ኣብ ህይወትና እወታዊ ተራ ይጻወት እዩ። ብመንገዲ ኣካላዊ ምንቅስቓስ ንኣካላትና ከነደልድል ወይ ክብደት ሰብነትና ክንንኪ ንኽእል። ስነ ፍልጠታዊ ምርምራት ከም ዝገልጽዎ፣ ኣካላዊ ልምምድ ኣድማዒ መሳርሒ ኣንጻር ቅዛነትን ሻቕሎትን እዩ። ግደ ኣካላዊ ምንቅስቓስ ኣብ መዳይ ጥዕና ኣእምሮ እውን ኣቕሊልካ ዝርአ ኣይኮነን። ኣብ መትንኣዊ ዕቤት፣ ኣብ ምንካይ ረኽሲ፣ ኣብ ምንዛዕ ኤንዶርፊን ልዑል እጃም ኣለዎ። ኣሉታዊ ኣተሓሳስባ ምልክት ቅዛነትን ሻቕሎትን እዩ። ምእንትዚ ኣካላዊ ምንቅስቓስ ዝበለጸ መንገዲ ንኣሉታዊ መንገዲ እነወግደሉ ምዃኑ ክንስሕቶ የብልናን። ክንደይ ካባና ኢና ተፈጥሮ ኣብ ምድናቕ ብጽቡቕ እንዋሳእ? እንነብረሉ ገዛ ወይ እንሰርሓሉ ቦታ ጸቕጢ ከም ዝገብረልና ዘሎ እንተተሰሚዑና፣ እቲ ዝበለጸ ፈውሲ ተፈጥሮ ምድናቕ ክኸውን ይኽእል እዩ። ኣብ ዓምዲ ዛዕባ ሎሚ መበል 13 ክፋል ኢትዮጵያ ሃገርነትን ሃገራውነትን ኣብ መስቀላዊ መንገዲ ቀሪባ። ኣብ ዓምዲ ዳየሪ ቁልዒ ተስፋ፣ በሊዑ ከይውድኣኒ፣ መንእሰይ እንዲኻ ዘርእስቶም ዛዕባታት ዳየሪ ንረክብ። ኣብ ዓምዲ ደልኣባብ መበል ራብዓይ ክፋል ዛንታ ኦቤር ወሆሜ ትጸንሓና። ኣብ ዓምዲ ዓማር ሓላፊ ጨንፈር ትምህርቲ ንኡስ ዞባ ጾሮና ኣብ ቀረብ ትምህርቲ ዝተጨበጠ ዓወታት ዝምልከት መብርሂ ሂቡ። ኣብ ዓምዲ ምንስጀል ንሰማይ ጠቀስ ኣኽራናት ቀዲድካ ንዝተሰርሐ ጽንዓት ተጋዳላይ ዘመስከረ ስትራቴጂካዊ ጽርግያ ብድሆ ዝድህስስ ቀዳማይ ክፋል ይጸንሓና። ኣብ ዓምዲ ዕንጃረ ምስጋና ይግብኦም ብኣጋጣሚ ቅንያት ጽምብል ዝኽሪ ሓበን ናይ ፈጽሚ ዝኽሪ ሪፖርታጅ ይጸንሓና። መበል ራብዓይ ክፋል ፍሬ ሕሩያት ዲብ ባካትረይም ድሕሪ ናጽነት ናይ ዝተጋህዱ ምዕበለታት ንረክብ። ኣብ ዓምዲ ሸባብ ብሃገራዊ ማሕበር መንእሰያትን ተምሃሮን ዝምእዘን ንጥፈት ምህዞን ሰንዓን ሓፈሻዊ ኣመታቱን ተዳህሲሱ። ኣብ ዓምዲ ምህሮ ወተርብያት ኣብ ምምጻእ ናጽነት ኣብ ልዕሊ ጸላኢ ኣብ ዝተወስዱ ወተሃደራዊ ስጉምትታትን ዕለታቶምን፣ ሓበሬታ ሃገረ ኣውስትራልያ፣ ሞያ ምምራሕ መኪና ዝጠልቦም ጥበባትን ንረክብ። ኣብ ዓምዲ ፈንወ ዓዳት መበል ራብዓይን ናይ መወዳእታን ክፋል ዛንታ ዘርኣይ ደረስ ቀሪባ ኣላ። ኣብ ዓምዲ ዴቨሎፕመንት ኣብ ደቀምሓረ ሓድሽ ኣገባባት ኣብ ነጠብታዊ ሕርሻ ብምጥቃም ጽቡቕ ውጽኢት ዝረኸበ ሓረስታይ ኤርምያስ ተላልዩ ንረኽቦ። ኣብ ዓምዲ ስፖትላይት ኣብ ኤርትራ ብዘላቒ ሕርሻዊ ምዕባለ በብእዋኑ ዝስገሩ ብድሆታት ተዳህሲሶም። ኣብ ዓምዲ ቡክ ረቪው ብጸሓፊ ተኽለ ወልደስላሴ ዝተደርሰት ንጉዕዞ ህይወት ኤርትራዊ መንነትን ዘይተጸዓድነትን እትትርኽ መጽሓፍ ቀሪባ ኣላ። ብዛዕባ እዛ ሓዳስ መጽሓፍ ስትራይቪንግ ኣት ሆም ኣብ ዝቐረበ ጽሟቕ ትሕዝቶ፣ ገጸ ባህሪ መጽሓፍ ኣታኽልትን ጉዕዞ ህይወቱን ማእከል ዝገበረት ምዃና፣ ኣብ ትሕዝቶ ኣታኽልቲ ኣብ ዕድመ ቁልዕነት ዘሕለፎ ሓባራዊ ህይወት፣ ምስ መዛንኡ ዝተነግሮ ኣፋዊ ታሪኻት፣ ግፍዕታት ጸላኢ፣ ምውላእ ኣብ ውሳነ ምኻድን ስደትን ምስ ህዝብኻ መዓት ምቁዳስን ኣብ ህይወቱ ዝወሰዶ ሕርያታት፣ ኣታኽልቲ ኣብ ግዜ ናጽነትን ድሕሪኡን ዝሰዓበ እዋናትን፣ ኣብ ጉዕዞ ህይወቱን ሃገሩን ዝተዋጽኦ እጃም፣ ኣብ ፈጽሚ ኩሉ ንዝነበረ ታሪኻዊ ጉዕዞ ዘካተተት መጽሓፍ እያ። ኣብ ዓምዲ ኦፒንየን ንመዓልቲ ዝኽሪ ሓበን 20 ሰነ ዝድህስስ ጽሑፍ ይጸንሓና። ኣብ ዓምዲ ኪው ኤንድ ኤ ንሓሙሽተ ካብ ትሽዓተ ቋንቋታት ኤርትራ ብማዕረ ዝመልኽ ስነ-ጥበባውን ሙዚቀኛን ኣሕመድ መሓመድ ተላልዩ ንረኽቦ። ኣብ ዓምዲ ቁጠባን ዋኒንን መበል ሓምሻይ ክፋል ቁጠባዊ እገዳ ከም ሓለንጊ ትጸንሓና። ኣብ ዓምዲ ሓሳባት ሕብረተሰብ ካበይ ናበይ ብኸመይ መበል 52 ክፋል ቀሪባ። መነባብሮ ህዝቢ ንምምሕያሽን ቁጠባዊ ዕቤት ንምርግጋጽን መንግስታት ብዙሕ መሳርሒታት ኣለወን። ንነዊሕ ዝጥምትን ዘገልግልን ትሕተ ቅርጺ ንምህናጽ፣ ብመጽናዕትን ወፍሪ ልምዓትን ህዱእን ሚዛናውን ምዕባለ ንምርግጋጽ፣ ንኣብነት ዙረት ቢዝነስ ወይ ቁጠባን ዘስዕቦ ጎዳኢ ሳዕቤናት ንምግታእ ወይ ምቁጽጻር፣ ሓድሽ ዕድል ዕዮ ንምፍጣር፣ ፍርያምነት ንምዕባይ ወዘተ። ኣብ 2013 ማእከላይ ሚዛን ወፍሪ መንግስታት ሃገራት OECD 7.8 ሚእታዊት ካብ ጠቕላላ ወጻኢ መንግስቲ ኮይኑ፣ ዝለዓለ ወፍሪ ዝገበረት ኮርያ 17.2 ሚእታዊት፣ ዝተሓተ ኸኣ ኣየርላንድ ከባቢ 4 ሚእታዊት ነይሩ። ወጻኢ ንምፍራይ ኣገልግሎት፣ ዕድጊ ኣገልግሎት መንግስቲ ከም ልሙድ መንግስቲ ንህዝቢ ዘቕርቦ ኣገልግሎት፣ ንኣብነት ምእካብ ጓሓፍ፣ ባዕሉ ሰራሕተኛታትን መሳርሕን ቀሪቡ እዩ ዘተግብሮ። ይኹን እምበር፣ ኣብ ገለ ሃገራት ብሕታዊ ትካላት ክትግብርኦ እውን ብኮንትራት ምፍቃድ ዘይልሙድ ኣይኮነን። መብዛሕትአን ሃገራት OECD ብመጠንን ዓይነትን ዝፈላለ ክልቲኡ ኣገባብ ይጥቀማ እየን። ኣብ ዓምዲ ሸባብ ንኡስ ዓምዲ ሓሳባት ባሕርናን ባህሪናን ሓራ ኮይንካ ምንባር ኣሽንኳይዶ ሰብ እዚ በዓል ኣእምሮ እንስሳ እኳ ኣብ መሮሩ ከረጋግጾ ወትሩ ክጽዕተሉ መትከላዊ ባህጊ እዩ። ስለዚ ናብራ እንተኸበደና ሓቅና፣ ተሪር ግዜ ነዊሑ እንተበልና መዓስ ተጋጊና? እሞ እንታይ ንግበር እንተኢልና ግና እቲ ምርጫ ኣዝዩ ብዙሕ ኣይኮነን ጥራይ ዘይኮነ ሕማቕ ኣጋጣሚ ኮይኑ ኣብ ኢድና ጥራይ ዝርከብ ዘይምዃኑ እዩ። እቲ ናብ ምዕቡል ዓዲ ተሰዲዱ እልቢ ዘይብሉ ሓርነታት ዘስተማቕር እኳ ዓድኻ እዩ ዓድኻ ብምባል ነቲ ሃገራዊ ሓርነት ወትሩ ሃንቀው ይብሎ። ኣቱም ሰባት ሽሕ ግዜ ቅሬታታት ይሃልወና፣ ቅሬታታትና መባድልቲ ሓቀኛ ሓርነትና ክኾኑ ኣይግባኣን ኢና ንብል ዘሎና። ቅሬታታት ወይ ዘይዕግበታት ሳዕቤን ናይ ብዙሓት ዝርድኡናን ዘይርድኡናን ከምኡውን እንፈልጦምን ዘይንፈልጦምን ነገራት እዮም። ክንዲ ዝገዘፉ ይግዘፉ፣ ክንዲ ዝነውሑ ይንውሑ፣ ክንዲ ዝሰፍሑ ይስፍሑ ግና ብዋጋ ሓርነትናን ልኡላውነትናን ክፍወሱ ዘይክእሉ ምዃኖም ኣይንዝንግዖምን ንኸውን። ስቕ ኢልና ንስለ መዘኻኸር እምበር ኣይ ብልቢ ስለ ዘይዘንጋዕናዮ እንዲና ደኣ ክሳዕ ሕጂ ደምናን ረሃጽናን ግዜናን መጻኢናን እናኸፈልና ነውሕሶም ዘሎና። ኣብ ዓምዲ ስድራ ቤት ጓል 23 ዓመት ዳናይት መሓሪ ምስ ኣቦኣ ክትራኸብ ብዝብል ኢዮብ መሓሪ ኣብ ኢትዮጵያ ተወሊዱ ዝዓበየ ኣምቸ ኤርትራዊ እዩ። ኣብ ግዜ ወራር ወያነ ድማ ካብ ኢትዮጵያ ብግፍዒ ተሰጒጉ ናብ ኤርትራ መጺኡ። ምስ ወላዲታ ወይዘሮ ሳባ ተስፋ ሚካኤል ከኣ ኣብ ባጽዕ ምስ ኮንትራክተር ነፍስሄር ኣቶ ዑቕባዝጊ ኣብ ስራሓት ህንጻ ተዋፊሮም እናሰርሑ ከለዉ ተላልዮም። ኣብቲ ሽዑ ግዜ ነፍስሄር ኣቶ ዑቕባዝጊ ኣብ ጥቓ ናይዚ ሕጂ ካልኣይ መደበር ፖሊስ ከተማ ባጽዕ ዝተደኲኑሉ ዘሎ ቦታ ተኾናቲሮም ኣብ ዝሃነጽዎ ዝነበሩ ገዛ ኢዮብ መሓሪ ከም ክኢላ ምልካይ ቀለም ኮይኑ ክሰርሕ እንከሎ፣ ወላዲታ ወይዘሮ ሳባ ተስፋ ሚካኤል ድማ ከም ክኢላ ቶኖኮ ማለት ምልሳን ኮይና ትሰርሕ ነይራ። ሌሎኦም ኣብዚ ምስ ጀመረ ኸኣ ወይዘሮ ሳባ ተስፋ ሚካኤል ካብ ኢዮብ መሓሪ ድቂ ሒዛ። ካብኡ ኢዮብ መሓሪ ኣባል ሃገራዊ ኣገልግሎት ብምንባሩ ናብ ኣሃዱኡ ኸይዱ። ወይዘሮ ሳባ ድማ ዳናይት ዝሰመየታ ቆልዓ ወለደት። ዳናይት ጓል 1 ዓመት ኣቢላ ምስ ኮነት እውን ኢዮብ ካብ ኣሃዱኡ ንባጽዕ መጺኡ ንጓሉ ርእይዋን ስዒምዋን ነይሩ እዩ። ብድሕሪኡ ናብ ኣሃዱኡ ምስ ተመልሰ ግን ክሳብ ሎሚ ደሃይ ዝበሃል የብሉን። ኣብ ተመሳሳሊ ዛዕባ ደሃይ ወደይ ክረክብ ሓግዙኒ ብዝብል ብርሃነ መስቀል ኪሮስ ኣብ 1984 ኣብ ኣዲስ ኣበባ እዩ ተወሊዱ። ክሳብ ሳልሳይ ክፍሊ ኣብ ኣዲስ ኣበባ ተማሂሩ፣ ካብ ራብዓይ ክሳብ ናይ ካልኣይ ደረጃ ትምህርቱ ዝውድእ ድማ ኣብ መቐለ ተኸታቲሉ። ናብ ዩኒቨርሲቲ ዘሕልፍ ነጥቢ ስለ ዘምጽአ ኸኣ ካብ መቐለ ናብ ዩኒቨርሲቲ ኣርባ ምንጭ ቀጺሉ። ኣብ ዩኒቨርሲቲ ኣርባ ምንጭ ኸኣ ብዓውዲ ምህንድስና ቀረብ ማይ ብዲግሪ ተመሪቑ። ወላዲቱ ወይዘሮ ሃረገወይኒ ተስፋይ ኣብ 1998 እየን ካብ ኢትዮጵያ ተሰጒገን ብቡሬ ናብ ኤርትራ መጽየን። ኣብ ኤርትራ ኮይነን ድማ ብመንገዲ ቀይሕ መስቀል ደሃይ ናይቲ ምስ ተሰጎጋ ኣብ መቐለ እናተማሃረ ከሎ ገዲፈናኦ ዝመጻ ወደን ብርሃነ መስቀል ክገብራ ጀሚረን። ክሳብ 2006 ድማ ይራኸቡ ነይሮም። ብድሕሪ እዚ ኣብ 2015 ዓይነን ክሕከማ ናብ ሱዳን ምስ ከዳ ብርሃነ መስቀል ወደን ብኣካል መጺኡ ኣብ ሱዳን ረኺብወን። ሽዑ ወደን ካብ ሱዳን ንዓዲ ስደት ከምርሕ ምዃኑ ሓቢርወን። ናብ ኤውሮጳ ኣምሪሑ። ጀርመን ከም ዝኣተወ ድማ ደዊሉ ሓቢርወን። ኣብ መበል ካልኣይ ክፋል ትሕዝቶ ፍታሕ ዘድልዮ ቁጠባ ኣፍሪቃ፣ ሸቶታት ልምዓት መዋእል ኣብ 2015 ኣብቂዑ። እንተኾነ፣ ከምቲ ዝድለ ነቲ ዝዓለሞ ሸቶታት ክወቕዖ ኣይከኣለን። ከም መቐጸልትኡን ዝያዳ ስፍሓት ዘለዎን ኩለን ሃገራት ዝተሳተፍኦ 17 ዓበይቲ ሸቶታት፣ 167 ንኡሳን ሸቶታትን 210 መመልከቲ ዝሓዘ ታሪኻዊ ተበግሶ ተባሂሉ ዝጥቀስ ብዘላቒ ሸቶታት ልምዓት ዝፍለጥ ኣብ መስከረም 2015 ኣጽዲቑ። እዚ ሓድሽ ዓለማዊ ናይ ልምዓት መድረኽ ካብ ሸቶታት ልምዓት ሚሌንየም ክቕሰም ዝኽእል ተመክሮ ሒዙ እዩ ተበጊሱ። ይኹን እምበር፣ ንሃገራት ኣፍሪቃ ናብ ዝዓበየ ዋንነትን ብዝዓበየ መልክዕ ልምዓታዊ ንምዃንን ኣብ ምድፋእ ኣድማዒ ኣይኮነን። ኣብ ናይ ሓምለ 2024 ሓፈሻዊ ጉባኤ ውድብ ሕቡራት ሃገራት ብዋና ጸሓፊ ሕቡራት ሃገራት ገምጋም ዘላቒ ሸቶታት ልምዓት ቀሪቡ ነይሩ። እዚ ጸብጻብ እዚ ብመሰረት ውሳነ 70.1 ልዕሊ 50 ኣህጉራውያንን ዞባውያንን ኢደን ዝሓወሳሉ ካብ 2015 ጀሚሩ ንዝጸንሐ ዓለማዊ ገስጋስ ዘላቒ ሸቶታት ልምዓት ገምጋም ዝህብ እዩ። ኣብቲ ዝቐረበ ጸብጻብ ብሓፈሻ 17 ሚእታዊት ናይቶም ሸቶታት ጥራይ ኣብ 2030 ሸቶኦም ክሃርሙ ኣብ ጽቡቕ ጉዕዞ ከም ዘለዉ ይጠቅስ። ጥቓ ፍርቂ ዝኾኑ ሸቶታት ማእከላይ ገስጋስ ዘርኣዩ ክኾኑ እንከለዉ፣ ልዕሊ ስልሲት ዝኾኑ ኸኣ ገስጋስ ዘየርኣዩ ወይ እውን ንድሕሪት ዝተመልሱ እዮም ተጠቒሱ። ኣብ ዓምዲ ሚንሁናው ሆናክ ኣብ ብራዚል ጓል 33 ዓመት ዳንኤላ ናብ ፈጽሚ መርዓ ብናይ ቀብሪ መኪና ናብ ቤተ ክርስቲያን ክትከይድ ከም ዝመረጸትን እዚ ድማ ንናይ ንጽል ህይወታ ንምስንባት ክትብል ከም ዝሓሰበቶ ምግላጻ ኣገራሚ ፍጻመ ንሕሉፍካ ብናይ ቀብሪ መኪና ምስንባት ኮይኑ ኣሎ። ኣይማራ ኮርቦ ዝተባህለት ጓል 78 ተሳፋሪት መጓዓዝያ ኣየር SAS ናይ ስካንዲናቪያ ኣብ ጉዕዞ ቡን ኣዚዛ፣ እቲ ቡን ብጌጋ ተኻዒዋ ቆርበታ ስለ ዘንደዳ ናይ 10 ሚልዮን ካሕሳ ክወሃባ ክሲ መስሪታ ምህላዋ ተገሊጹ። ብቻኪ ዶል ዝፍለጥ ባምቡላ ኣብ ጠረጴዛ ሓንቲ ሰራሕተኛ ባንክ ብሓላፊኣ ተቐሚጡ ብምጽንሑ፣ እታ ሰራሕተኛ ናይ ባምቡላታት ፍርሒ ወይ ፎብያ ስለ ዝጸንሓ ብምስንባዳ ኣብ ልዕሊ ሓላፊኣ ክሲ ከም ዝመስረተት ተሓቢሩ። ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ መሃርትን ኣዘናጋዕትን ጽሑፋት ይርከቡ። ኣብ ዓምዲ ጥዕናን ኣልኮላዊ መስተን ጠንቅታቱን ተዳህሲሱ። ኣብ ሓደ ምሸት ወይ እውን ነዊሕ ዓመታት ዝቐጸለ ልዕሊ ዓቐን ኣልኮላዊ መስተ ምውሳድ ኣብ ጥዕና ኣሉታዊ ሳዕቤን እዩ ዘለዎ። ብሰንኪ ልዑል ኣልኮላዊ መስተ ዝህሰ ክፍሊ ኣካላት ጸላም ከብዲ ጥራይ ዘይኮነ፣ ንሓንጎል፣ ቆስጠ፣ ኣምዑት፣ ሳምቡእ፣ ልቢ፣ ስርዓተ ምቁጽጻር ሕማም ሰብነት ወዘተ ሓዊስካ ኩሉ ክፍሊ ሰብነት እዩ ዝጽሎ። ኣልኮል ብደም ኣቢሉ ኣብ ስርዓተ መትኒ ብምእታው ኣብ ልዕሊ ንጥፈታትን ስራሕን ሓንጎል ቀጥታዊ ጽልዋ እዩ ዝፈጥር። እዚ ዓይነት ባህሪ እዚ ንኹነተ ኣእምሮና፣ ጠባያትና፣ ከምኡውን ንናይ ምሕሳብን ምግንዛብን ተኽእሎና ስለ ዝዕንቅፎ፣ ንጥዕናና ብቐጥታ ዝትንክፍ ዘይተደለየ ስራሕን ንጥፈታትን ክንገብር የገድደና። ኣልኮል ንተኽእሎታት ውቕዒ ከም ዘዕብዮ እውን መጽናዕትታት የመልክቱ እዮም። ኣልኮል መስተ ካብ ሓንጎል ሓሊፉ ኣብ ልዕሊ መላእ ስርዓት መትኒ ዝህልዎ ጽልዋ እውን ከቢድ እዩ። ልዑል ኣልኮላዊ መስተ ምውሳድ ምድንዛዝ ናይ መሓውርን ኣእዳውን ከምኡውን ቃንዛ ዕትብቲ ዓንዲ ሕቖ ክፈጥር ይኽእል። ኣልኮላዊ መስተ ኣብ ስርዓተ መትኒ ብሰንኪ ዝፈጥሮ ማህሰይቲ ዘይንቡር ህርመት ልቢ ክፍጠር ይገብር። ልዕሊ ዓቐን ኣልኮላዊ መስተ ምውሳድ ንስርዓተ ውሽጣዊ ነዝዒ ሰብነት ብልዑል መጠን እዩ ዝጸልዎ። ውሽጣዊ ነዝዒ ርግኣት ኣካላትን ውሽጣዊ ጥዕናናን ዝቆጻጸር ስርዓት እዩ። ሓደ ብኣልኮላዊ መስተ ዝጽሎ ኣካል እዚ ስርዓት እዚ ጽክታት ታይሮይድ እዩ። ጽልዋ ናይዚ ጽኪ እዚ ምውሳኽ መጠን ኮለስትሮል ኣብ ደም፣ ምውሳኽ መጠን ሽኮር ኣብ ደም፣ ምጉዳል ፍርያምነት፣ ዘጋጥመና ወጥሪ ክንጻወር ዘይምኽኣል ወዘተ ዝኣመሰሉ ጸገማት ከስዕብ ይኽእል። ኣብ ዓምዲ ትንታነ ዜና፣ ወሰኽ ወታደራዊ ወጻኢታት ኪዳን ሰሜን ኣትላንቲክ ኔቶ ብዝብል እተን ሃገራት ዓመታዊ 5 ሚእታዊት ካብ ጅምላ ዘቤታዊ እቶተን ኣብ ቀንዲ ጠለባት ምክልኻል ከምኡውን ምስ ምክልኻልን ጸጥታን ኣብ ዝተኣሳሰር ጉዳያት ከውፍራ እየን። ዋና ጸሓፊ ኔቶ ማርክ ሩት እቲ ሓድሽ ስምምዕ ለውጢ ዝፈጥር ምዃኑ ድሕሪ ምግላጽ፣ እቲ ስምምዕ ኣብ ውሽጢ እቲ ኪዳን ፍልልያት ከም ዘሎ እኳ እንተኣብርሀ፣ ብሓያሎ መራሕቲ ኣባላት ሃገራት ናይቲ ኪዳን ግን ደገፍ ከም ዝረኸበ ሓቢሩ። እቲ ኪዳን ኣብ ወተሃደራዊ መዳይ ዝውዕል ወጻኢታቱ ከዕቢ ብተደጋጋሚ ክጽውዕ ዝጸንሐ ፕሬዚደንት ኣሜሪካ ዶናልድ ትራምፕ ኣብቲ ተበጺሑ ዘሎ ስምምዕ ዓቢ ግደ ከም ዝነበሮ እዩ ዝግለጽ። ብዘይካዚ እቶም መራሕቲ ንሓበራዊ ውሕስነት ጸጥታ ኔቶ ዘለዎም ተወፋይነት ብምርግጋጽ ኣብ ልዕሊ ሓንቲ ኣባል ሃገር መጥቃዕቲ ምስ ዝፍጸም ኣብ ልዕሊ ኩለን ኣባል ሃገራት መጥቃዕቲ ከም ምፍጻም ጌርካ ከም ዝረአ ኣብሪሆም። ኣብ ዓምዲ ቃለ መሕተት ካልኣይን ናይ መወዳእታን ክፋል ትሕዝቶ መሃዝነትን ተበላሓትነትን ብሓላፊ ክፍሊ ፖለቲካን ውዳበን ሃማመተኤ ዞባ ጋሽ ባርካ ኣቶ ተኽለ ዘርአ ይጸንሓና። ኣብ ዓምዲ ማህደር ጀጋኑ መበል ሻውዓይ ክፋል ተጋዳላይ ካብ ጉስነት ናብ ማስተርነት ሓደ ግዜ ጉጅለና ማለት ኣግኣዚት ብኣልፋቤቲካል ኣሰራርዓ ኣግኣዚት ኣፈወርቂ፣ ኣስቴር፣ ኣብርሄት፣ ኣስካሉ፣ ኣምና፣ ናይ ሕጂ ሚኒስተር ኣብርሃም፣ ኣብርሃ ጽዮን፣ ኩልና ጉጅለኣ ብሓንሳብ ኢና ንምደብ ነርና። ከምኡ ስለ ዝነበርና ሓደ ግዜ ናብ ሕክምና ናይ ኣእምሮ ሕሙማት ማለት ቅድስቲ ማርያም ተመዲብና። ካብ ሕክምና ቅድስቲ ማርያም ናብ ቤት ትምህርቲ ኣብ ምምላስ እንከለና ግን ማኪና ስለ ዝተበላሸወት ብእግርና ክንከይድ ተሓበርና። ክዳን ዩኒፎርም ተኸዲንና መንገዲ መንገዲ ጌርና ብቲራቮሎ ንቤት ትምህርትና እናተጓዓዝና ኣብ መገዲ ሓደ መኪና ዝሓዘ መኮነን ወተሃደር ካብ ኣይርፖርት መጺኡ ጎፍ በለና። ስንብድ ኢሉ ድማ፣ "ከመቼ ነው ነርሶች በእግራቸው የምትጓዙ? መኪና የላችሁም?" ብምባል ሓተተና። ንሕና ድማ "መኪና ተባላሽያ ኢሎምና" ብምባል መለስናሉ። ደጊሙ "እሺ ግቡ" ብምባል ናብ መኪናኡ ክንሳፈር ዓደመና። ተሳፊርና ኣብ ኣፍ ደገ ሆስፒታል ምስ በጻሕና ነግኣዚት "መን እዩ ስምኪ?" ኢሉ ሓተታ። ኣግኣዚት ድማ ስማ ቀይራ ነገረቶ። ጦብላሕታይ ኣብ መጽሓፍ እታ ድሕሪ ኣሜሪካዊት ዓለም ኣብ ትሕቲ ትብል መጽሓፍ እታ ድሕሪ ኣሜሪካዊት ዓለም ትንሳኤ ናይ ነፍሲ ወከፍ ሃገር እምበር ብዛዕባ ምንቁልቋል ኣሜሪካ ኣይኮነትን እትገልጽ። ኣብ መላእ ዓለም ዝካየድ ዘሎ ሓያል ምቅይያር ዋላ እኳ በብግዚኡ እንተተጠቕሰ፣ ግን ብዙሓት ሰባት ብድኽመት ክርድእዎ ዝኸኣሉ ለውጢ እዩ። እዚ ባህርያዊ ተርእዮ እዩ። ባሕሪ እውን ንባዕሉ ይቀያየር እዩ። ብደፋእታ ካልእ ቦታ ይሕዝ። ብዛዕባ ሓድሽ ዘመን ክንዛረብ እንከለና፣ እታ ኣቐዲምና እንፈልጣ ዓለም እሞ ንሕና ከም ቀደማ ዘላ ዝመስለና ብግደ ሓቂ ሎሚ ኣዝያ ዝተፈለየት እያ። ኣብዞም ዝሓለፉ 500 ዓመታት ሰለስተ ቴክኒካዊ ምልውዋጥ ሓይሊ ነይሮም። እዞም ነቲ ንዓለምና ዳግማይ ቅርጺ ዘትሓዘ ዝርግሐ ሓይሊ መሰረታዊ ምቅይያራት ኣብ ዓለም ለኻዊ ህይወት፣ ኣብ ፖለቲካ፣ ቁጠባን ባህልን ዝገበሩ እዮም። እቲ ቀዳማይ ትንሳኤ ምዕራባዊ ዓለም ኣብ 15 ክፍለ ዘመን ዝጀመረ መስርሕን ኣብ መወዳእታ 18 ድማ ብሪኦ ፍጥነት ዝወሰኸን እዩ። ከምቲ ኩልና ንፈልጦ ዘመናውነት ኣፍርዩ ስነ ፍልጠትን ቴክኖሎጂን፣ ንግድን ርእሰ ማልነትን፣ ሕርሻን ኢንዱስትሪያዊ ሰውራን ኣዕብዩ። ብተወሳኺ እዚ ምቅይያር እዚ ዝተናውሐ ፖለቲካዊ ዓብላልነት ሃገራት ምዕራብ ኣምጺኡ። ኣብ ዓምዲ ካብ ዞባታት ምዕጣቕ ሞያ ዕጥቅን ስንቅን መጻኢ ቤት ትምህርቲ ስነ ኪነት ደቂ ኣምሓረ ን2 ዓመት ዘምሃረቶም 63 ደቂ ኣንስትዮ ዝርከባኦም 139 ተምሃሮ ብ22 ሰነ ብሰርቲፊኬት ኣመሪቓ። ተመረቕቲ ብሸውዓተ ዓውደ ሞያ ማለት ብኣውቶ ሜካኒክ፣ ኤሌክትሪሲቲ፣ ስርሓት ህንጻ፣ ጽርበት ዕንጨይቲ፣ ኤሌክትሮኒክስ፣ ብስርሓት ሓጺንን ጽርበት ሓጺንን ክስልጥኑ ዝጸንሑ እዮም። ኣብ ዓምዲ ንቑሕ ደመና ካብ ዓይኒ ገለለ ካብ ልቢ ገለለ ናይ ቦታ ፍልልይ ንኣተሓሳስባን ስምዒትን ይጸልዎ ዶ ዘርእስቱ ሰፊሕ መግለጺ ቀሪቡ። ኣውራቕ ሊል ሸሂድ ወልወጠን ኣብ ትሕቲ ዝብል ብኣጋጣሚ ቅንያት ዝኽሪ ሓበን ዝተጻሕፈ ንረክብ። ጽምብል ዝኽሪ ሰማእታት ብማሕበረኮም ኤርትራውያን ኣብ ብሪጣንያ ተዳህሲሱ። ኣብ ዓምዲ ወቕፋ ፈንያ ብደረጃ ዓለም ኣብ ዝተፈላለዩ ዓውድታት ኣብ ስነ ጥበብ ዘርኣዩ ተሰሊሞም። ኣብ ዓምዲ ሸባብያት ወለንታዊ ተሳትፎ ኣብ ልግስ ደም ንምስሳን ማዕከን ባንክ ደም ወሳኒ ምዃኑ ተገሊጹ። ኣብ ዓምዲ ኩርናዕ ተምሃራይ ባህርያት ዕዉት ተምሃራይ ኣብ ግዜ ፈተና፣ ኣቓልቦ ኣብ ግዜ መጽናዕቲ ተዳህሲሶም ይጸንሑና። ኣብ ዓምዲ ፍረ ጻዕሪ ኣስተምህሮ ምድላው መግቢ ደርሁ፣ ሕቶ ፍረ ጻዕርን መኣዛ ፍረ ጻዕርን ቀሪበን ኣለዋ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ብሰንኪ ናይ ምርድዳእ ጸገመይ ኣብ መጻምድቲ ምርካብ ተጸጊመ ምዃን ኣብዩኒ ዝበለ ሓታቲ ምኽሪ ተለጊስሉ። ኣብ ዓምዲ ተርሙማ ንህጻናት ዘዘናግዑን ዝምህሩን ትሕዝቶታት ቀሪቦም ኣለዉ። ኣብ ዓምዲ ልምዓት ምስ ክኢላ ጸባን ውጽኢት ጸባን ኣቶ ዓወት ካሕሳይ ዝተኻየደ ቃለ መሕተት ይጸንሓና። ኣብ ዓምዲ ደቂ ኣንስትዮ ሕልምን ገስጋስን ዘርእስቱ ጽሑፍ ንረክብ። ሽሕ እኳ ስታትስቲክስ ኣቕሪበን ተሳታፍነተንን ዓወተንን ኣብ ኩሉ ዓውድታት ክድርዕ እንተዘይበቓዕኹ፣ ብትዕዝብቲ ዝምስክር ሓደ ጉህዶ ግን ኣሎ። ንሱ ድማ ኣብ ናይ ግንባር ቦታታት ኣብ ሓለዋ ዝተጸምዳ ተባዓት ሚሊታሪ ተኸዲነን ናብ ቤት ጽሕፈት ምክልኻል በለዛ ሰርቪስ ዝጽበያ ደቂ ኣንስትዮ፣ ኣብ ክፍሊ ኢሚግሬሽን ኣብ መናብር ተኾይጠን ብዙሕ ስርሓት ክዓማ ዝጸንሓ ወዓሩ፣ ኣብ ፈቐድኡ ኣብያተ ትምህርትን ትካላት ጥዕናን ካብ ናብ ዝብላ ጎራዙ፣ ኣብ ኮርፖሬሽን ጥሪትን ዘራእትን ዝዓያ ቆናጂት፣ ኣብ ኣብያተ ጽሕፈት ምምሕዳር ንኡስ ዞባን ዞባን ዝርከባ ሃበርም፣ ኣብ ኣብያተ ጽሕፈት ሃገራውያን ማሕበራትን ግንባርን ዝተመደባ መደርትን ኣለይትን፣ ኣብ ካልእ ዝተፈላለየ ጽላታት እጃመን ዘበርክታ ዘለዋ ኤርትራውያን ደቂ ኣንስትዮ እናኽትድህስስ፣ እቲ ጾታዊ ምጣነ ማለት ሬሽዮ ብማዕዶ እውን እንተኾነ ኣፍ ኣውጺኡ ስለ ዝዛረብ፣ ንምንታይ ስታስቲካዊ ኣሃዝ ሒዘ ዘይቀረብኩ ዘብል ኣይኮነን። ዓለማዊ መዓልቲ ምምካት ምድረበዳነትን ደርቅን ዝምልከት ሪፖርታጅ ሰፊሩ ኣሎ። ኣብ ዓምዲ ወሓታ ኣልጢፈል ስርዓት ምምራቕ ተምሃሮ መዋእለ ህጻናት ቤት ትምህርቲ ኣልድያ ቀሪቡ ኣሎ። ኣብ ዓምዲ ኣልሰርዋ ኣልባሕርያ ዓሳ ሳልሞን ዘላሊ ጽሑፍ ንረክብ። ጸሓፍን ጋዜጠኛን ሚቸል ኮሎን ኢሳያስ ኣፈወርቂ ቃልሰይ ንኤርትራን ኣፍሪቃን፣ ማለት ኢሳያስ ኣፈወርቂ My Struggle for Eritrea and Africa ዘርእስታ እዋናውነታ ዝሓለወት መጽሓፍ ኣብ ጋዜጣ ኤርትርያ ኣልሓዲሳ ተላልያ ኣላ። እዛ መጽሓፍ ጸሓፍን ደራስን ሚቸል ኮሎን ኣብ መፋርቕ 2023 ምስ ክቡር ፕሬዚደንት ኢሳያስ ኣፈወርቂ ድሕሪ ዘካየዶ ነዊሕ ግዜ ዝወሰደን ዓሚቕን ቃለ መሕተት መሰረት ብምግባር ብቋንቋታት ፈረንሳን እንግሊዝን ተዘርጊሓ ትርከብ። እዛ 107 ገጻትን ሽዱሽተ ክፋላትን ካርታታት ኤርትራን ዝሓዘለት መጽሓፍ ብኢትዮጵያዊ ጸሓፊ መሓመድ ሓሰን ናይ መደምደምታ ክፋል ተጸንቢርዋ ይርከብ። እዛ መጽሓፍ እዚኣ ኣብ ቀረባ እዋናት ብቋንቋታት ትግርኛን ዓረብን ክትትርጎም ምዃና እውን ይጥቀስ። ጸሓፍን ጋዜጠኛን ሚቸል ኮነል ነዛ ሓዳስ መጽሓፍ ኣብ ጽባሕ ናጽነት ኤርትራ ብዓለማዊ ባንክ ኩሉ ቁጠባውን ልምዓታውን ፕሮግራማትኩም ባዕልና ክንቅይሶ ኢና ብዝበልናኩም ትኸዱ ዝብል ጸቕጢ ከም ዝቐረበላ፣ ኤርትራ መትከላታን ዕላማታታን መደባታን ምስ ኣነጸረት ዘጋጠሙ መኸተ ዝሓተቱ ቁጠባዊ፣ ፖለቲካውን ወተሃደራውን ተጻብኦታት ብተኸታታሊ ከም ዝሰዓቡ ብምግላጽ እዩ ነዛ ሓዳሽ መጽሓፉ ኢሳያስ ኣፈወርቂ My Struggle for Eritrea and Africa እትብል ዝፈለማ። ኣብ ዓምዲ ዴቨሎፕመንት ኣብ ንኡስ ዞባ ጾሮና ተዋዲዱ ዝርከብ ቀረብ ትምህርታዊ ኣገልግሎት ተዳህሲሱ። ኣብ ዓምዲ ስፖትላይት ኣድማሳዊ ባህሪ ስነ ጥበብ ኣብ ኩሉ መዳያዊ ህንጸት ሃገርን ሃገርነትን ኤርትራ ዝተዋጽኦ ተራ መግለጺኡ ምዃኑ ዘነጽር ጽሑፍ ወጺኡ። ኣብ ዓምዲ ካልቸር ኤንድ ኣርትስ ንዘመናት ሰጊሩ ጽባቐኡን ፍሉይነቱ ሓልዩ ዝኸይድ ዘሎ ሙዚቃዊ መሳርሒ ክራር ተዳህሲሱ። ኣብ ዓምዲ ኦፒንየን ድሕነት ብሽክለታ ሓባራዊ ጻዕሪ ንተጨባጢ ዓወት ተዳህሲሱ ኣሎ። ኣብ ዓምዲ ኪው ኤንድ ኤ ኤርትራ ኣብ መፍረ ክታበት ኣብ ኣተኣማማንን ውሑስን ደረጃ ብቕዓት ከም ዝተሰርዐት ምስ ዝገለጸ ሓላፊ ሃገራዊ ላቦራቶሪ ጥዕና እንስሳታትን ቡቕልን ኣቶ ኣማኑኤል መብራህቱ ዝተኻየደ ርክብ ቀሪቡ ኣሎ። ዝኸበርኩም ተዓዘብቲ ቴሌቪዥን ኤርትራ፣ ንሎሚ ዝተዳለወ መደብ ዳህሳስ ሕትመት ኣብዚ ይፍጸም። ሰላም።